بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ኣለኹም? ከመይ ትኾኑ? ደሓን ዲኹም? ንሕና ኣልሓምዱሊላህ ጽቡቕ ኣለና። ስዊድን ወይዘር ያዊ ናብ ምቑሪ ናብ ማይ እንዳኣተወ ይኸይድ ኣሎ። ንእግረ መንገደይ እንዳኸድኩ ንእሽተይ መልእኽቲ ኣገዳሲት ኣላትኒ። ናተይ እኳ ዘይኮነትሲ ናይ ጅግና ተቓላሲት ዋዕሮ መንእሰይ መኣዛ ጊደ እያ። ኩሎም ኣክቲቪስትና ብጣዕሚ ከመስግኖም ይደሊ። ንቐደም ስፔሻሊ ከዓ መኣዛ ትገብሮ፣ ብዙሓት ኣለዋና መናእሰይ ከም በዓል መኣዛ፣ ከም በዓል ሰኒ፣ ከም በዓል ኩሎም፣ ከም በዓል ዮርዳ፣ ከም በዓል ማለት ኩሎም ኮታስ እከለ እከለ ሹም ኢለ ከይፀዋዕኹ ከይብሎም፣ ግን ኩሎም ኣክቲቪስት ናትና ብጣዕሚ ጎበዛት እዮም። ብጣዕሚ ፅቡቕ ስራሕ እዮም ዝሰርሑ ዘለዉ። ኩሉ ድማ በብክእለቱ በብጎኑ፣ ማለት ኩላና ኮፒ ክንከውን ኣይንኽእልን ኢና። ናይቲ ሓደ ናይቲ ሓደ፣ እቲ ሓደ ነቲ ሓደ ይሽፍን፣ ናይቲ ሓደ ጉብዝና ነቲ ሓደ ጉድለት ይሽፍነሉ፣ ናይቲ ሓደ ጉድለት ከዓ ናይቲ ሓደ የዕርየሉ፣ ከምኡ እንዳበለ ስለ ዝኾነ፣ ብሓፈሽኡ ኮታስ ግን ብጣዕሚ ብጣዕሚ ለባማት ንፉዓት ዝኾኑ መናእሰይ ደቂ ኣንስትዮ ኩላተን፣ ኩለን ኣክቲቫት ደቂ ኣንስትዮ ብሓፈሽኡ ከመስግነን ይደሊ። እግሪ መንገደይ ደቂ ተባዕትዮ እውን ጠብዓን ኣለዉ፣ ኩሎም ደቂ ተባዕትዮ። ግን ሎማዓንቲ ይሰምዓ ነይረ፣ ኣውሪደያ ኣለኹ ናይ መኣዛ ብምልእታ ኣብታ ናተይ ፔጅ ኣቲኹም ስምዕዋ። ብጣዕሚ ኣገዳሲ ዝኾነ መልእኽቲ ስለ ዘሕለፈት እንዳሰማዕናዮ ክንከይድ ደልየ። ኣነ ኣይዛረብን እየ፣ ብዙሕ የብለይን፣ ናታ ጥራይ ከመሓላለፎ ደልየ። ሕጂ ንእግሪ መንገደይ ግን ያው እቲ ቃላ ምስቲ ናተይ ቃል ገይረ ክስማዕ ዝደለኽዎ መልእኽቲ እዩ። ስለዚ ንከታተል። ብዙሕ ሕቶ ኣይርእን ዘለኹ። ስለዚ ከም ተስተብሃልናያ ኣብቲ ደርፊ እውን ትሰምዕዎ ከም ዝነበርኩም ቃልስና ገና እዩ። ሕዚ እውን ሓደ ድርኩኺት ንቕድሚት ሓፍ ኢሉ ክኸውን ይኽእል እዩ። ይኹን እምበር ናተይን ናትኩም ቃልሲ ጠጠው ዘብል፣ ናይ ህዝቢ ትግራይ ቃልሲ ተወዲኡ ተዛዚሙ ኢልና ናብ ሰለብሬት ናብ ምግባር፣ ናብ ታሕጓስ እንኣተ ንሕና ኣብ መላእ ኢትዮጵያ ዝርከቡ ተጋሩ ኣሕዋትና ድሕንነቶም ክወሓስ እንተሎ እዩ። ትግራይና ካብ ጫፍ ናብ ጫፍ ብምልእቲ ሓራ ክትከውን እንተላ እዩ። ወረርቲ ሓይልታት ብምልኦም ነቲ መሬት ትግራይና ወፂኦም እንትወፁ፣ ህዝብና ብምልኡ እቲ ዘድልዮ መዐንገሊ ዝኾነ ምግቢ እንትረክብ፣ መድሓኒት እንትረክብ፣ ከምቲ ቅድሚ ሕዚ ዝነበረ ዓድና መብራህቲ ሃልይዋ፣ ማይ ሃልይዋ፣ መንገዲ ሃልይዎ፣ ኢንተርኔት ሃልይዎ፣ ስልኪ ኩሉ ናብራ ናብ ንቡር እንትምለስ እዩ። እቶም ዝተኣሰሩ ኣሕዋትና ብዘየግባብ ተኣሲሮም ፍቆዶ እስር ቤታት፣ ፍቆዶ ኮንሰንትሬሽን ካምፕ ይሳቀዩ ዘሎ ኣሕዋትና ነፃ እንትወፁ፣ ውሉድ ምስ ወላዱ ተጋንዩ ይሂን ምሂን ምስ በሃል፣ እተን ዝተደፈራ ኣሕዋትና ዘድለየን ኩሉ ናይ ሂሊንግ ዘድለየን ነገራት ብምሉእ ተማሊኡለን ናብ ንቡር ናብረአን እንትምለሳ፣ ትግራይ ከም ትግራይ ከም ዓዲ ንሓዋሩ ድሕንነታ ዘረጋግፅ ነገራት እንትመፅእ እዩ። እሱ ኢና ንሕና ተዓዊትና ንበሃል። ሕዚ ገና እዩ ዘሎ። ቃልስና ኣይተወደአን። ቃልስና ስለ ዘይተወደአ ድማ ከምታ መጀመርያ መዓንጣና ሸጥ ኣቢልና ልብና ብዙሕ እንተተሰበረ፣ ሓዘንና ኩሉ እንተበዝሐ፣ ንህዝብና እናረኣና መፃኢና ብሩህ ከም ዝኾነ እናፈለጥና ብተስፋ ስንቂ መሊእና ንቃለስ ዝነበርና ሕዚ እውን ክንቃለስ ይግበአና። ስለዚ ብዝተኻእለ ዓቕሚ ኩሉ ግዜ ኣነ ንትግራይ እንታይ እየ ተገበርኩላ እዩ ኣብዚ ሕዚ ሰዓት ዝሕሽ ዝብል ነገራት ብምሉእ ንባዕልና እናጠየቕና ብፍልጠትና፣ ብጉልበትና፣ ብቕርሽና ንዓድና እነገልግለሉ ግዜ ሕዚ እውን ኣይተወደአን። ቃልስና ሕዚ እውን ገና እዩ ዘሎ። ስለዚ ሓደራ ኣሕዋተይ፣ ወለደይ፣ ዓበይቲ ብምሉእኹም ካብ ማንም ሰብ ምኽሪ ዘድልየኩም ኮይኑ ኣይኮነን። ግን ሓደ ሓደ ግዜ እቲ ኩላህና እንፈልጦ እቲ ኦቪየስ ዝኾነ ነገር እውን ደጊሙ ክንገረና እንተሎ ፅቡቕ ስለ ዝኸውን ክንዘኻኸር እውን ስለ ዝግባእ እየ ኣነ ደጊመ እዛረብ ዘለኹ እምበር ንኩልኹም ሓድሽ ነገር ኣይኮነን። እዚ ኩልኹም ትፈልጥዎ እዩ። ስለዚ ንሕና ኣድሂብና ክንሰርሐሉ ዝግባእ ኣብ ልዕሊ ህዝብና ይበፅሕ ዘሎ ማእለያ ዘይብሉ ግፍዒ ብምሉኡ ንክጋዋሕ ኢና ክንገብር ዘለና። እዚ ንምግባር ኦምና ትግራይ፣ ትግራይ ሃብ፣ ስታንድ ዊዝ ትግራይ፣ እዚኦምን ካልኦትን ዓበይቲ ብመናእሰይ ዝምርሑ ናይ ትዊተር ፕላትፎርም ስለ ዘለውኹም ኣብኡ ብምእታይ ናብ ናቶም ዌብሳይታት ብምኻድ ዝተዘጋጀዩ ንሎማዓንቲ ብተለይ ኣብ ልዕሊ ናይ ኢትዮጵያ ምክልኻል ሰራዊት ኣባላት ዝነበሩ ተወለድቲ ትግራይ ልዕሊ 17,000 ዝኾኑ ኣሕዋትና ፋብሪኬትድ ብዝኾነ ክሲ ህይወቶም ንኽጠፍእ ናይ መርሸንቲ ኢሉ እውን ናይ ዕድመ ልክዕ ፅኑዕ እስራት ፍርዲ ተወሲንዎም ስለ ዘሎ ናይ ዓለም ማሕበረሰብ በተለይ ድማ እተን ኣብ ኣዲስ ኣበባ ዝርከባ ኤምባሲታት ብሙልአን ኢሉ እውን ናይ ዓለም ቀይሕ መስቀል፣ ሂዩማን ራይትስ ዎችን ካልኦትን ህፁፅ ዝኾነ ስጉምቲ ወሲዶም ኣሕዋትና ካብ ኣፍ ሞት ንኸድሕኑልና ጎስጓስ ተጀሚሩ ተዘጋጅዩ ስለ ዘሎ ካብዛ ቪድዮ እዚኣ ምስ ተወድአት ኩልኹም ናብ omnatgray.org ብምኻድ ወይ ድማ እዛ ቪድዮ እዚኣ ቅድሚ ምስርሐይ ኣብ መጀመርያ ለጢፈዮ ስለ ዘለኹ እቲ ሊንክ ኣብኡ ብምኻድ ስቶፕ ኤክስኪዩቲንግ ትግራይንስ ዝብል ሃሽታግ እናተጠቐምና ድምፂ ክንኮኖም፣ ድምፂ ክትኮንዎም ብሓደ ኮይንና ኣሕዋትና ብዝኸኣልናዮ ዓቕሚ ህይወቶም ክነድሕን ዋላ እንተዘይከኣልና እቲ ኣብ ልዕሊኦም ይበፅሕ ዘሎ ወንጀል እቲ ግፍዒ እንታይ ምዃኑ ናይ ዓለም ማሕበረሰብ ክፈልጦ ክንገብር ኣለና እየ ክብል ኢለ መፅየ ነይረ። ስለ ዝሰማዕኹምኒ ብጣዕሚ እየ ዘመስግን። የቐንየለይ። በብዘለናዮ ኩሉ ግዜ ከምቲ ኩሉ ግዜ እንገብሮ 1,000 ግዜ ይኽበድ፣ 1,000 ግዜ ይፀልምት፣ ሓቂ ሒዙ ዝቃለስ ህዝቢ፣ መስመር ሒዙ ዝቃለስ ህዝቢ ኩሉ ግዜ ምዕዋቱ ኣይቀርን። ስለዚ ዝተኸሰረ ኪሳራ ተኸሲሩ ዓድና ክትቅፅል እያ። ብዝኸኣልናዮ ዓቕሚ ግን እቲ ዝኽሰር ኪሳራ፣ እቲ ንኸፍሎ ዘለና መስዋእቲ ንኽቕንስ ኣነን ንስኹምን በብኢድና ሻማ ሻማ ኢልና ክንሰርሕ ይግበአና። በብመዓልቲ እትርእይዎ ዘለኹም ዜና ዓወት ብጥርሑ ዝመጽእ ኣይኮነን። ኣሽሓት ቀያሕትን ጸለምትን እናኸፈልና ኢና እቲ ዓወት ነመዝግቦ ዘለና። ኣሽሓት ጎዮም ዘይጸገቡ መናእሰይ ኣሕዋትና፣ ኣሽሓት ጽባሕ ድሕሪ ጽባሕ ብፍልጠቶም ዓለም ክቕይሩ ዝኽእሉ መናእሰይ ኣሕዋትና እናተሰውኡ እዩ እዚ ኩሉ ዓወት ዝመጽእ ዘሎ። ብፍልጠት ዝደንፍዑ፣ ካብ ናቶም ዊዝደም፣ ካብ ናቶም ኤክስፒሪየንስ ተማሂርና ንሕና ብዙሕ ነገራት ክነቃንዖም እንኽእል ነገራት ፍልጠት ዘለዎም ዓበይቲ ወለድና ብዝኸፍልዎ ዘለዉ መስዋእቲ እዩ እዚ ኩሉ ዓወት ዝመጽእ ዘሎ። ቀሊል ኣይኮነን ዝኽፈል ዘሎ መስዋእቲ። ትግራይ ከም ትግራይ ትኸፍሎ ዘላ መስዋእቲ ቀሊል መስዋእቲ ኣይኮነን። ስለዚ መስዋእቲ ኣሕዋትና፣ መስዋእቲ ወለድና፣ መስዋእቲ ኣያታትና፣ መስዋእቲ ኣዴታትና ከንቱ ንኸይኸውን፣ ንብላሽ ንኸይቐሪ፣ ኣነን ንስኹምን እታ ናይ እጃምና፣ እታ ግደና ክንሰርሕ ይግበአና። እታ ግደና ድማ ኣብ ልዕሊ ህዝብና ይበጽሕ ዘሎ ጸገም ብእሩይ ቁጽሪ ዓለም ማሕበረሰብ ንኽሰምዖ ንኽፈልጦ ምግባር እዩ። እቲ ናተይ ናትኩም ግደ ዕድለኛታት ኮይና ኣብ መሬት ኮይና ንኳሻሕ ስለ ዘየለና፣ እቲ ናተይ ናትኩም ግደ ተጋሩ ብሙሉእ ንሓድነትና ስጢምና፣ ይሂን ምሂን እናተባሃሃልና፣ ብጉልበትና ንዓድና፣ ብፍልጠትና ብቕርሽና ንዓድና ማእገር ምዃን እዩ እቲ ናተይ ናትኩም ግደ። ስለዚ ሓደራ ካብዚ ሕዚ ሰዓት ጀሚርና ኣብቲ ትዊተር ካምፔይን ንንጠፍ። ሰላማዊ ሰልፊ ክህሉ እንተሎ ኩላህና ወፂና ንሰለፍ። ቅርሺ ናይ ምውፃእ ስራሕቲ በብከባቢኡ ኩሉ ይግበር ኣሎ እዩ። ብዝተማእኸለ መልክዑ ብዝተዋሃበና ካብ ዝምልከቶም ኣካላት ብዝተዋሃበና መምርሒ መሰረት ምእኹል ብዝኾነ ኣካይዳ ቅርሽና ክነዋፅእ ይግበአና። ኣብ ከባቢና ዘለዉ መሳርሕትና፣ መማህርትና፣ ጎረቤትና ብምልኦም ብዛዕባ ኣብ ልዕሊ ህዝብና ይበፅሕ ዘሎ ፀገም ክፈልጡ ክንገብር ኣለና። እዚ ናተይ ናትኩም ሓላፍነት እዩ። ንሓደን ንሓደን ዝግደፍ ኣይኮነን። ኣነ ንስኹምን ሎማዓንቲ እቲ ኢኒሼቲቭ ወሲድና ኣብ ከባቢና ንዘለዉ ሰብ ብዛዕባ ዓድና ይበፅሕ ዘሎ ዘርኢ ናይ ምፅናት ኲናት ክንዛረብ እንድሕር ዘይክኢልና ማንም ሰብ ኣይሰርሖን። ኩሉ ግዜ ኣነ ንዓደይ እንታይ ገይረ፣ ኣነ ንህዝበይ እንታይ ገይረ ክንብል ኣለና። ኩሉ ግዜ እከለ እንታይ ገይሩ፣ እከሊት እንታይ ገይራ፣ መንግስቲ እንታይ ገይሩ፣ ሰራዊት እንታይ ገይሩ ኣይኮነን። ቅድም ቀዳድም ንባዕልትና ሓላፍነት ክነሸክም ይግበአና። ኩሉ ግዜ፣ ኩሉ ግዜ ወጊሓ እስካዕ ትመሺ፣ ኣነ ንዓደይ እንታይ ይገብር ኣለኹ? ኣነ ንህዝበይ እንታይ ይገብር ኣለኹ? ብምሉእ ዓቕመይ ጸንቂቐ ዶ ይሰርሕ ኣለኹ? ኢና ክንብል ዘለና እየ ክብል ዝደሊ። ስለ ዝሰማዕኹምኒ ብጣዕሚ እየ ዘመስግን። ስለዚ ሕዚ ኩላህና ናብ ትዊተር ንሕለፍ። omnatgray.org፣ ትግራይ ሀብ፣ ስታንድ ዊዝ ትግራይ ብምሉኦም ካምፔናት ተዘጋጅዮም ስለ ዘለዉ ኣብ ኩሉ ካምፔናት ሓደ ዓይነት ሃሽታግ ስታፕ ኤክስኪዩቲንግ ትግራያንስ ዝብል ተጠቒምና እቶም ኣብ ኣፍ ገደል ኮይኖም ንሕና ድምፂ ንኽንኮኖም ይፅበዩ ዘለዉ ኣሕዋትና ማእገር ንኹኖም። ቅድሚ ሕዚ ጎይና ህይወቶም ካብ በላዕ ክነድሕኖ እንተዘይከኣልና ሕዚ ግን ካብቱ ኣትዮሞ ዘሎ መንቀራቕሮ ንኽወፁ ናይ ዓለም ማሕበረሰብ ፅዕንቶ ንኽፈጥር ኢደ ኢድካ ኢልና ንስራሕ እየ ክብል ዝደሊ። ስለ ዝሰማዕኩምኒ የመስግን። የቐንየለይ። ትግራይና ትስዕር። ያ ሰሚዕኹሞ ናይ መኣዛ መልእኽቲ። ምንም ድሕሪኡ ድሕሪ ዘረባ እዚ ምንም ዝዝረብ ነገር የብሉን። ሓንቲ ቃል ትወድቕ ዘረባ የብላን። ዋዕሮ ተቓላሲት፣ በዓል እዚአን ኢና ክነንፀባርቐን ዝግባአና። ንዓና ነዚ ቃልሲ ጥራይ ዘይኮነ ንመጻኢ ትግራይ ክሃንፃ ዝግበአን ደቂ ኣንስትዮ ኣዴታት፣ ምሁራትን ውርዝዋትን ንሕብረተሰብ ከበርክታ ዝደልያ ቁም ነገር ዘለዎ እንዳ ኢና ኣብ ሓደ ሕብረተሰብ ክነንፀባርቕ ዘለና እምበር፣ ንሕብረተሰብ ጠቕሚ ዘይብሉ ሰብ ኣብ ዘይቦትኡ ክተቕምጦ የብልካን። ኣብይ ኣሕመድ ኣብ ዘይቦትኡ ስለ ተቐመጠ እዩ ቀርኒ ኣፍሪቃ ብምሉኡ ኣበላሽዎ ዘሎ። ኢሳያስ ኣፈወርቂ ኣብ ዘይቦትኡ ስለ ተቐመጠ እዩ፣ ብዘይግብኦ ስለ ተቐመጠ እዩ እዚ ኩሉ ሰብ ኣህሊቑ ዘሎ፣ ናይዚ ኩሉ ኣዳም ኣህሊቑ ዘሎ። ስለዚ ኩሉ ሰብ ልክዕ ሰብ ኣብ ልክዕ ቦታ ክኸውን ከሎ ደኣ እምበር፣ ዘይኮነ ሰብ ኣብ ዘይኮነ ቦታ ክተቕምጦ ከለኻ ብዙሕ ሓደጋ ንሓደ ጥራይ ዘይኮነ ንብዙሕ ሕብረተሰብ እዩ ዘምጽእ። ግን እቲ መንጨብጨቢ፣ እቲ መጀመርያ ነቲ ዲክታቶር ኣንጨብጪቡ ዘስቅሎ፣ ነቲ ሕማቕ ሰብ ኣንጨብጪቡ ኣብ ዘይቦትኡ ዘቕምጦ ባዕሉ እቲ ህዝቢ እዩ። ባዕሉ እቲ ህዝቢ እዩ። መን እዩ ኣብ መሪሕነት ክኸውን ዝግባእ ክንፈልጥ ኣለና። እዚኣተን ዝመርሕኦ ትግራይ ኢና ንደሊ ንመጻኢ። ብሩህ ዝኾነ ኣረኣእያ ዘለወን፣ ፍቕሪ ንዓደን ንሃገረን ዘለወን ኣዴታት ቁም ነገር ኮይነን ደቀን ኣተዓባብያ ብስነ ስርዓት ገይረን ከዕብያ ዝኽእላ፣ ሓዳር ገይረን ብስነ ስርዓት ሓዳረንን ሰብኣየንን ንቁም ነገር ንክበጽሕ ዝገብራ ደቂ ኣንስትዮ። ጓል ኣንስተይቲ ዓንዲ ናይ ሓንቲ ሕብረተሰብ እያ። ጓል ኣንስተይቲ ብልሽውቲ እንድሕር ኮይና እቲ ብምሉእ ሕብረተሰብ እዩ ዝብልሾ። ጓል ኣንስተይቲ እንድሕር ናይ መርወይት ስምዒት ጥራይ እንድሕር ኮይና ስምዒታ ኣይትርወ ወላ ንኻልእ ሰብ ስምዒት ኣይተርዊ ማለት ኣይኮነን። ኣብ ገዛኣ ኣብቲ ዝግባኣ ኣብ ቦትኡ ምስ ሓዳራ ምሽ ንሕብረተሰብ ንምብካን ዝኣክል፣ እዘን ወላ ኣብ ኢሮጳ ኣብ ሕብረተሰብ ከማነይ ከም ሰብ ገይረን ኣይቁጸራን። ማለት ከም ሰብ ይቁጸራ ግን ኣብ ባህላይ እቲ ስርሐንሲ ከም ቁም ነገር ኣይቁጸርን እዩ። ይፍቀደን እዩ ከምኡ ክገብራ። ሕማቕ ስራሕ ክገብራ ዝኽልክለን የብለንን። ግን ኣብ ሕብረተሰብ ግን ቫልዩ የብለንን። ከም ሕማቓት ሰብ ኢለን እዮም ዘቕምጥወን። ምኽንያቱ ሕማቕ ስርሐን እዩ፣ እከይ ስርሐን እዩ። ወላ ኣብዚ ዲሞክራሲ ዓዲ ሕማቕ ስራሕ ትገብር ጓል ኣንስተይቲ፣ ንሕማቕ ትዕድም ጓል ኣንስተይቲ ክብረት የብላን። ኣብ ማንም ሕብረተሰብ፣ ወላ ኣብ ዓዲ ዲሞክራሲ፣ ወላ ዓዲ ሃይማኖት ዘለዎ፣ ወላ ዓዲ ሃይማኖት ዘይብሉ ኩሉ ሓደ እዩ። ስለዚ ንሕና ዘድልያና ደቂ ኣንስትዮ ክነፍርየን ንደሊ፣ ካብ ቆልዑት ጀሚረን ኣጓላት መናእሰይ፣ ንሃገርን ንህዝብን ዝጠቕማ ቁም ነገር ዝገብራ፣ ሓላፍነተን ወሲደን ከምዚኣተን ለይትን ቀትርን ዕርፍ ከይበላ ኣብዚ ቃልሲ እዚ ሲ ሓንቲ መዓልቲ ከይደቀሳ ዝገብራ ዘለዋ እየን መናእሰይ እየን። ስለዚ ናይዚአን ክነጋውሖ ኣለና፣ ሸር ክንብሎ ኣለና፣ ክንሰምዐን ኣለና፣ ክነዳምፀን ኣለና፣ ንኻልእ ሰብ እውን ክሰምዐን ክንገብር ኣለና። ናትና ናይ ባዕልና ንሃገርና ፍርያት ዘምፅኣልና ኢና ንደሊ። ንሃገርና ውድመት ዘምፅኣልና፣ ዕንወት ዘምፅኣልና፣ ንህዝብና ዘባላሸወልና፣ መናእሰያትና ዘባላሸወልና ኣይንደሊና። ስለዚ ከምኡ እየ ክብለኩም ደልየ። ካብዚ ሓሊፈ ግን ብዙሕ እንታይ ሽሙ ዝብሎ የብለይን። እቲ ቃልስና ከምቲ ዝበለቶ ርኢኹም ኣለኹም፣ ክቕፅል ኣለዎ። ክንቅፅል ኣለና እየ ክብለኩም ደልየ። ኦኬ፣ ኦኬ፣ ረሲዐ እየ መፅየ። ጽሑፍ ተልዩ፣ ዝረኣይ ተልዩ። ኦኬ፣ ስለዚ ኩልኹም ብጣዕሚ እየ ዘመስግን። ስለዚ ቃልስና ንቐጽሎ፣ ንገብሮ ዘለና ንፍለጥ። ናይ ጸላእትና ብዙሕ ኣየዕጀበና ተባሃለ ተባሃለ፣ ክንቅጽል ኢና፣ ክንዕወት ኢና መጠረሽትኡ። ጸላእትና እውን ክነሕፍሮም ኢና። ከምዚ ሓውና ዝበሎ ክነዛርቦም ኢና፣ ኣዛሪብናዮም ኢና እውን ክነዛርቦም ኢና። እንደገና እውን ኣጸቢቕና ክብለኩም ደልየ። እስከዚ ኣኩያለ ተሪኣትኒ። በጃ ኢሳያስ፣ እዋ፣ ክንስኸ በጃ ኢሳያስ ፍግም በልሉ እስኺ እምበረይ፣ ዋላ እስኻ በልሉ። ንስኻትኩም ደኣ ዲክታቶር እንዲ ዘፍትወልኩም፣ ባርነት እንዲ ዘፍትወልኩም፣ ካብቲ ባርነት ረብል ዓለሚን መሊሱ ባርነት ይሃብኩም ደልይዎ ስለ ዝኾንኩም፣ ከምኡ ኢልና ኢና ዱዓ ንገብረልኩም። ነቲ ባርነትኩም ባርነት ይወስኸልኩም፣ ድሌትኩም ስለ ዝኾነ፣ ኢሳያስ ክጸንሓልኩም፣ 100 ዓመት ክጸንሓልኩም፣ መሊሱ ክጭፍጭፈኩም፣ ድሌትኩም እንድሕር ኮይኑ ናታትኩም ጉዳይ እዩ። እንታይ ይምልከተኒ ንዓይ? ንዓና ኢሳያስ ስለ ኣብ ሃገርና ስለ ዝኣተወ ኢና ንዛረብ ዘለና። ኢሳያስ ሓደ ተረገም፣ ሓደ ሸይጣን፣ ሓደ ሕማቕ ሰብ ስለ ዝኾነ ኣብ ሃገርና ኣትዩ ክንደይ ሰብ ስለ ዘብረሰ ኢና ንዛረብ ዘለና። ንስኻትኩም ትፈትዎ ይጽንሓልኩም ንዓኻትኩም ደኣ። ንሕና ግን ኣይነጽንሖን ኢና። ኣይነጽንሖን ኢና። ብኢድና ክጠፍእ እዩ። ኢሳያስ ብኢድ ተጋሩ ስልጣኑ ክወርድ እዩ። ክትርእዩ ኢኹም። ስለዚ የቐንየልና፣ ድሕሪ ናይ መኣዛ ዘረባ ቁም ነገር ሕማቕ ክንዛረብ ኣይንደልን ኢና። ጽቡቕ መዓልቲ ይግበረልኩም። ኣብ ካልእ መደብ ስጋብ ንራኸብ። የቐንየልና፣ የቐንየልና። እሺ፣ እሺ፣ የቐንየለይ፣ የቐንየለይ። ብጣዕሚ እየ ዘመስግን፣ ብጣዕሚ እየ ዝፈትወኩም። ደቂ ዓደይ መዓረይ፣ ተጋሩ ዋኒ ትብል ዮርዳ፣ ኣጆኹም፣ በርትዑ፣ ቀጽሉ። መናእሰይ ኣብ ቲክቶክ ተስፋ ገብር ከምቲ ዝበልኩኹም ቁም ነገር ትሰርሑ ኣለኹም እንዳበልኩ፣ እስከ ትድውሉ ኣለኹም መስለኒ። ኦኬ። እስከ ተተሰሚዑ እስከ ቀበለኩም እየ። እዋ። በጃ ኢሳያስ ከዓ ዝገርም እኳ እዩ። ሃሎ? ሃሎ? ያ፣ ሃሎ? ናብ ላይቭ ዲኻ ደዊልካ? ያ፣ ያ። ከመይ ኣለኺ ኡስታዝ ሓፍተይ? ከመይ፣ ደሓን ዶ? ሰናይ፣ ሰናይ፣ ኣምላኽ ይመስገን። ከመይ ኣለኺ? ጽቡቕ፣ ኣልሓምዱሊላህ። ያ፣ ብሓቂ፣ ብሓቂ ብኣኺ ሕቡን እየ። ያ። ንትገብርዮ ቃልሲ ሕቡን እየ። ሙሽ ኣነስ ጸላእትኺ እውን ይሕበኑልኪ እዮም። ገፊ እንዶ ንስኽስ ንሕና ኢና። ጸላእተይ ደኣ እንታይ ክሕበኑለይ ደኣ? እቶም ጸላእትና እውን ይሕበኑልኪ እዮም። መርገጺኺ ፍሉጥ እዩ። ያ፣ መርገጺየስ ፍሉጥ እዩ፣ ሓቂ። ካብኡ ግደፍ እዮም እቶም እንዳ ሻዕብያ፣ እንዳ ሻዕብያ ዝደሊ ተኾይኑ እንዳ ሻዕብያ ምኻድ እዩ። ኢሳያስ ዶ እንዳ ክስታይ፣ ኣነ ሓደ ነገር እንታይ ክብለኪ ደሊ፣ እዛ መሬት ኤርትራ ዝምነያ ሰብስ ኣሎ ዶ ኣብዚ ቀርኒ ኣፍሪካ? ናብ መሬት ኤርትራ ኢሳያስ እናሃለወስ ደሓን ንግደፎ ነቲ ህዝቢ። ስርዓት ኢሳያስና ህግደፋውያን እናሃለዉ፣ ብቀይሕ ባሕሪ ብየመን በሊ፣ ብጅቡቲ፣ ግደፍ ናይ ኢትዮጵያ፣ ብትግራይ ማለት እየ፣ ዋላ ብዓፋር፣ ብሱዳን፣ ብኣየ መንገዲ ጠሪቅ ናብ ኤርትራ ዝምነ ሰብ ኣሎ ዶ? እንድዒ። ንምንታይ? እቲ ስርዓት በላዒ እዩ። ያ። ንባዕሎም ዘይምነይዎ ንምንታይ እዮም ከምዚ ዶ፣ በጃ ኢሳያስ ዶ፣ በጃ ህግደፍ ዶ ዝብሉስ ከይዶም ኣብኡ ዘይረጋረጉ? ንሕና ናህና ንግበር፣ ድላዮም ይግበሩ እሳቶም። ንናህና እንታይ ትብል? ወላ ኣይኮነን። ንምንታይ እዮም ነብሶም ኣብ ጽሉል ገይሮም፣ ንመን እዮም ክስታይ ዝገብሩ ዘለዉ? ኣነ ኣይርደንን። ኣነ ስለ ናቶም እውን ብስሩ ክሓስቡ እውን ኣይደልን። ንባዕሎም ይፈልጥዎ እዮም። ያ፣ ነቲ ህይወቶም ባዕሎም ስለ ዝፈልጥዎ። ነቲ ከም እንዳ ህግደፋውያን እና ብእንዳ ህግደፍ ዝሓስቡ ህይወቶም ስለ ዝፈልጥዎ፣ ያ። ስለ ናቶም ኣነ ብዙሕ ኣየብልን። ነዚ ናህና ህዝቢ መልእኽቲ ኣቕርበሉ እሞ፣ ሕጽር ኣቢልካ። ናህና ራ ንቃለሰሉ፣ ብኻ መንገዲ ረኺበ፣ ብሓቂ ዘረባ ክነግረኪ። ብኻ መንገዲ ረኺበ ምስ ኣሕዋተይ ከይደ፣ ኣብኡ ድፍእ ብኻ ኢለ። ድምፂ ኣይስማዕን ዘሎ? ኦኬ። እወ። ይብለክሲ ምስ ኣሕዋተይ ከይደ ብኻ ተደፊኤ። እወ ይርዳእኒ። ያ ሓቅኻ። ሓቂ እዩ። ዋላ መንገዲ ተሃልዩ እውን ሓቡርና ክንከድ ኢና። ካብ ክስታይ ከይዱ ካብ ክስታይ ከይዱ ዘይኮነስ ብተግባር ማለት እዩ። ንምንታይ ኣዴታትና እየን። ነደይ ዘይኮንኩ ዋላ ነቦይ ዘይኮንኩ ንሓወይ ዘይኮንኩ መሬትካ ማለት እኮ ኣቦኻ ኣዴኻ ሓውካ ማለት እዩ። ሲልካ ባጫ ቀልዲ ኣይኮነን። ያ ትክክል። ኣሕዋተይ እናተደፈሩ ኣነ ኣብ ምንታይ ክተርፍ? ምሟተይ እኮ ይተርፈኒ ንዓነ። ስለዚ ኣሕዋተይ እናተደፈአ ገዛይ እናተደፈአ ደው ኢልካ ምኻድ ሞት እዩ፣ ናይ ሞት ሞት እዩ። ስለዚ እሱ ስለ ዝኾነ ብዝኾነ ኣጆኻትክን ሕጉስ እየ። ኣጆኺ ብዝሓፍተይ መዓረይ ኣብ ጎንኺ ኣለና። ፅንዒ። ንሕና እውን ከምቲ ዝብለኪ ብተግባር ኣብ ዝኾነ ነገር ኣብ ጎንኺ ኣለኹ። የቐንየለይ የቐንየለይ ሕልና። እሺ። ገንዘብኪ ዝሓፍተይ ንዓይ የቐንየለይ የድልየን ገንዘብኪ። እሺ እሺ ቻው። ያ። ስለዚ ከም ዝሰምዕዎ ዘለኹም ኢኹም እቲ ዝገብርዎ ዘለዉ ቃልሲ ብጣዕሚ ፅቡቕ እዩ ዝኸይድ ዘሎ። ንሕና ከዓ ነተሓባበር ብተኻእለ መጠን። ካብ ዝተረፈ ግን ፅቡቕ መዓልቲ ይግበረልኩም። ኣሃ ክትዛረብ ደሊኻ? ቆንጆ ቆንጆ እሞ ደውል ደውል ደውል። ሰላም ዲኻ ትብለኒ ዘለኻ ወላ ክድውለልካ ማለትካ? ተደሊኹም ደውሉ እንድሕር ኣለኹም። ሓደ ክልተ ክቕበል ይኽእል እየ ሽዑ፣ ካብኡ ግን ክኸይድ እየ። ስለዚ እዘን ጀጋኑ ኣሕዋትና፣ እዘን ጀጋኑ ደቅና ንዕአን ኣብቲ ሕብረተሰብና ንዕአን ብተኻእለ መጠን ንደግፈን። ንሕና ቁም ነገረኛ እዩ ዘድልየና። ምሁራትን ንፉዓትን መዓት ኣለውና። ንዕኦም ነንፀባርቆም። ሓንቲ መንእሰይ ቆልዓ ከማነይ ኩሉ ግዜ ኣብ ቲክቶክ ትመፅእ እዚኣ ኣኒታ፣ ንዓ እውን ክረኽባ እየ። እዚ ናይ ሜድያ ምስ ኣስተኻኸልክዎ ከምፅኣ ደልየ ኣለኹ። ኢንተርቪው ክገብራ እንሻኣላ። ብጣዕሚ ተቓላሲት ቆልዓ ኮይናሲ ብጣዕሚ እዩ ዝገርመካ። ትግርኛ ኣይትኽእልን እያ፣ ግን በቲ ትኽእሎ ብጣዕሚ እያ ትፅዕር። ዳርጋ ኣብዚ 9 ወርሒስ ካባና ኣይተፈለየትን። ካብ ማንም ዓብዪ ትግራዋይ እያ ተቓሊሳ። ስለዚ ኣኒታ ኣማኑኤል ንዓ እውን ሰላምታ በዚ ክሰደላ። ትፈልጥዋ ኢኹም፣ ኣውሪደላ ነይረ ናታ ኣብ ናተይ ፔጅ ኣላ። ብጣዕሚ እየ ዝፈትዋ፣ ብጣዕሚ እየ ኣክቲቭ በቃ ቆልዓ ከምዚ ንፍዕቲ ንቕሕቲ ለባም። እዚኣተን ነዚአን ኢና ክነባራትዕ ዘለና። እዚኣተን ዓብየን ፅባሕ ንግሆ ቁም ነገር ክገብራ፣ ወብሕልፊ ኣብዚ ኤውሮጳ ዘለዋ ቆልዑት ከዓ ተማሂረን ዓደን ህዝበን ክሕግዛ ብዙሕ ነገር ክገብራ ከምኡ ዓይነት ክነፍሪ ኢና ዘድልየና። ኣብ ሰዓት እዚ ንዝረብሕን ንዘየርብሕን ሰብ ኣብ ቅድሚት እንዳምፃኻ ባዕልኻ ሕብረተሰባትካ ተባላሽዎ ክኸውን ኣይግባእን እዩ። እቲ ሕብረተሰብ ቀዳማይ መራሒ ክኸውን ዝግብኦ ናይ መራሒ ምልክታት ክህልዎ ኣለዎ። እንኳን ዶ ንታራ ሰብ ኣብ ሓደ ሕብረተሰብ ፅልዋ ዝገብርሲ፣ ወላ ነቶም መራሕትና ከማነይ ድሕሪ ሕጂ ከም ቅድሚ ሕጂ ይኮኑን ክረኣዩ። ሕጂ ኩሉ ሰብ ኣብ ሚክሮስኮፕ እትዩ ከምዚ ገይሩ እዩ ዝሪኦም ዘሎ። እንታይ ይገብሩ፣ እንታይ ይብሉ ይከታተል እዩ ዘሎ። ስለዚ ኣገዳሲ እዩ እቲ ኣብ መሪሕነት ኩሉ ግዜ ክኸውን ዝግብኦ ሰብ ንሰብ ረብሓ ዘምፅእ፣ ንሰብ ጠቕሚ ዘምፅእ፣ ከማዕብል ዝደሊ፣ ተጠቒሙ ዝጠቅም። ሓፂሩ ሓደ ሕብረተሰብ መራሕነት ክኸውን ከሎ ናይ ግድን ንባዕሉ ረብሓ ረኺቡሲ ንካልእ እውን ዘርብሕ ክኸውን ኣለዎ። ንባዕሉ ጥራይ ረብሓ ዝሓስብ እንድሕር ኮይኑ ግን፣ ንኻልእ ህልቂት ዝህልቕ እንድሕር ኮይኑ ግን፣ እዚኣቶም ክንቃወሞም ኣለና፣ ክነጥፍኦም ኣለና ካብ ሕብረተሰብና። ክነጥፍኦም ክብለኩም ክንቀትሎም ዘይኮነሲ ክነልግሶም፣ ካልእ ሰብ ተምፅእ ከክንድኦም። ምጥፋእ ዘይኮነ እቲ ከምኡ ዓይነት ኣይዲዮሎጂ ሒዙ ዝመፅእ ኣልግስ ትብሎ፣ በቃ ንኻልእ ሰብ ቦታ ተቐምጦ እምበር፣ ንሕና ባዕልና እንዳጨብጨብካ በቃ ጨብጨብ ጨብጨብ፣ እወ እወ፣ ዋዕሮ ዋዕሮ፣ ጀግና ጀግና፣ ጀግና ክኸውን ዘይኮነ ጀግና ክንብሎ ኣይግባኣናን፣ ዋዕሮ ዘይኮነ ዋዕሮ ክንብሎ ኣይግባኣናን። ፈሊጥና ክኸውን ኣለዎ። የቐንየለይ። ኦኬ፣ ትብል ኣለኻ ይረኣኽዋን። ሃሎ። ሰላም ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም። ናብ ላይቭ ዲኻ ደዊልካ? ኣይዋ። ትፈደል፣ ዛረብ፣ ስማዕ ኣለኻ። ከመይ ውዒልኪ? ጽቡቕ፣ ሰላም ኣልሓምዱሊላህ። ድዩ? ደሓን ኣልሓምዱሊላህ። ያው ሎማዓንቲ ማሻኣላህ ኣብ ላይፍ እናተመላለስኩ ውዒልኪ፣ በስ ኣይተራኸብና። ኣብ ላይቭ እየ ዘለኹ፣ ሕጂ እውን ኣብ ላይቭ እየ ዘለኹ። እወ እሞ፣ በስ ዓንቶ እውን ናብ ላይቭ ክድውል ደዊለ ነይረ፣ በስ፣ ኣሃ፣ ኣይሰርሐልይ። ኣብ ናይ ትማሊ ኣይሰርሐልካን። ኦኬ፣ ጽቡቕ። ደሓን ኣልሓምዱሊላህ። ብዙሕ ሰብ ስለ ዝደወለ ሰላም። ንኹሉ ሰብ ክትእትዎ ኣይትኽእልን ሓደ ሓደ ግዜ። እወ፣ ተዛረብ፣ ስማዕ ኣለኻ። ማሻኣላህ፣ ብጣዕሚ ጽቡቕ እዩ ተሳትፎ፣ ብጣዕሚ ደስ ዝብል እዩ። ያው ናይ ዓድና ጉዳይ እውን ኣብ መዓልቲ ናብ መዓልቲ ደስ እናበለና እዩ እሞ፣ እንሻኣላህ። እወ። ኩላትና ድማ ንሕና እውን ኣብ ጎኒ ኣሕዋትናን ኣብ ጎኒ ዓድናን ብምዃን ሓይልና ኣሐይልና፣ ከምዚ ሓፍትና መኣዛ ትብሎ ዝነበረት፣ ኩላትና ቃልስና ኣሐይልና ክንቅጽል እዩ ዘለና፣ እንሻኣላህ። ብጣዕሚ ደስ ዝብል ፕሮግራም እዩ ሎማዓንቲ ክተሕልፍዮ ውዒልኪ ዘለኺ። ያው ምስዞም ሓደ ሓደ ዘየድልዩ ስቕ ኢሎም ኣብ ኮመንት ኣብ ግዛዕ ምዛዕ ጽሕፍዎ ዘይስሩዕ ዘረባታት ኣብ ሓንቲ ግዜ ምቕታል ኣየድልን። ኖ፣ ኖ፣ እወ። ኣታ ዓይንኻ ሓንሳ ሓንሳ ኣብኡ ይዓርፍ ኮይኑ እሞ፣ ትዛረበሉ እምበር፣ እወ፣ ኣድላይ ኣይኮነን፣ ሓቅኻ ኢኻ። ኣድላይ ኣይኮነን። ወላ ሓንቲ ፋይዳ፣ ያኒ ሓደ ሰብ ስቕ ኢሉ ቁም ነገር ዘይብሉ ተኾይኑ፣ ከምኡ እዩ። ጸርፊ ኣብ ገለ መለ እዩ ዘሕልፎ ግዜኡ። ያ፣ እሺ። እና ማሻኣላህ፣ ብጣዕሚ ጽቡቕ እዩ ዘሎ። ዓድና እውን እንሻኣላህ፣ ኸይር ረቢ የስምዐና። ብጣዕሚ ጽቡቕ፣ ወታደርና እውን፣ TDF ብጣዕሚ እንዳጠንከረ እዩ። ጸላእትና እውን እንሻኣላህ እናተሓምሸሹን እናሓፈሩን ክነብሩ ረቢ የርእየና ኣሎ ማለት እዩ። ኣልሓምዱሊላህ። እወ፣ ኣልሓምዱሊላህ፣ እወ፣ እሱ እንተ ደኣ፣ ኣልሓምዱሊላህ። ማሻኣላህ፣ ብጣዕሚ ጽቡቕ ምንቅስቓስ፣ ጽቡቕ ተሳትፎ እዩ እኒሀ። ባረከላህ ፊክ። ሽክረን። ጀዛከላህ ኸይር፣ ሽክረን፣ ሽክረን፣ ሽክረን ዝሓወይ፣ የቐንየለይ። ኩላትና ሓቢርና ሓደ ብምዃን እንሻኣላህ ከምቲ እናኸድናዮ መጺና ዘለና ሓደ ብምዃን እንተኸይድና ግድን እዩ ተዓወትቲ ዘይንኾነሉ ምኽንያት የለን። ኣብሶሉት፣ ብጣዕሚ፣ እወ፣ ሕጂ ድማ ትግራይ ዓድና እንሻኣላህ ከምቲ ዝደለይዎ ዘይኮነስ ከም ሓድሽ ተሃኒጻ ትግራይ፣ ፍልይቲ ትግራይ ክንሰርሕ እንሻኣላህ። ሃገር ክትከውን እያ። ውዒላ ሓዲራ ሃገር ክትከውን እያ። ናይ ግድን፣ ናይ ግድን፣ ናይ ግድን እዩ እሱ። ንሕና ምስዞም ሓረብትናን ምስዞም ዘረፍትናን ሰብ መሰል ዘይኮኑ ሰብ መሰል ሸይጣውንቲ ምስኣቶም ሓቢርና ንነብረሉ ግዜ የብልናን እንሻኣላህ። ያ፣ የለን እዩ። እዞም በዓለገታት ኤርትራውያን እውን ካብኣቶም ዝገደዱ እምበር ዝሓሹ ስለ ዘይኮኑ ክርሕቁልና ኣለዎም ብስሩ። ኣብዚ ሚድያ እውን ተኸታተልቲ ክኾኑ ኣይንደልዮምን ጠቕላላ። እወ፣ ትኽክል ኣለኻ። ትርጉም የብሉን። እና እንሻኣላህ ብዝኾነ ምጥንካር የድሊ እዩ። ብጣዕሚ ንጠንክር ኩላትና ብዱዓ ብጸሎት። ኩሉ ቀንዲ፣ ቀንዲ ኩላና ብዱዓን ጸሎትን ቀዳማይ ኢና ክነቕምጦ ዘለና። ቀዳምነት። ናዓም፣ እንሻኣላህ። እንሻኣላህ ከምዚ ስለ ዝኾነ ኸይረኛ ምሸት ረቢ ግበረልና። ኣሜን፣ ኣሜን። ሕራይ ዝሓወይ። ወታደራትና እውን ደኺሙና ሰልቺና ከይበሉ ምስ ሓያል ክራማት ብጣዕሚ ደስ ዝብል ዓወታት እዮም ዘመዝግቡ ዘለዉ እሞ ኣብሽሩ፣ ኩላትና ንጠንክር እየ ክብል ዝፈቱ ማለት እዩ። ብዱዓናን ብገንዘብናን ተሳተፍቲ ክንከውን ኣለና፣ ኩላትና ኣብዚ ተሳተፍቲ ዘለና ሰባት ማለት እዩ። እንሻኣላህ። እንሻኣላህ። ኣብሽሩ፣ ኣብሽሩ በቃ። ጀና ተበሸር። ሽክረን፣ ሽክረን ኣኽ ጀማል፣ ሽክረን። ኦኬ፣ ኡስታዛ። ባረከላ ፊክ። ሕራይ ኣብሽሩ፣ በርትዒ፣ ረቢ ይሓግዝክ እንሻኣላህ። ኣሜን፣ ኣሜን። ጀሚዓን ሽክረን። ማዓ ሰላማ። ሰላም ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላሂ ወበረካቱ። የቐንየለይ፣ ብጣዕሚ እየ ዘመስግን። ኣጋጣሚ ሰብ እንዳተጸበኹ እየ፣ ይድውሉ ኣለዉ። ያ፣ ሸር ኣይትዝነፉ ኢኹም። ብጣዕሚ ሸር በልዎ። ብሕልፊ እዚ ናይ መኣዛ ኩሉ ሰብ ክሰምዖ ኣለዎ። ኣብቲ ናታ እውን ኣትዮ ይሰምዖ እንድዩ፣ ግን በዚ ናህና ገይሩ ከዓ ናብ ካልእ ክበጽሕ ስለ ዝኽእል፣ ኩሉ ነናቱ ተኸታታላይ ስለ ዘለዎ፣ ኣብቲ ናታ ዝኣቱ፣ ብዚ ናተይ ዘይኣቱ ክኽእል ይኽእል፣ ኣብቲ ናተይ ዝኣቱ፣ ብቲ ናተይ ኣቱ ንኸውን። ኩላህና ሸር ንብሎ እንድሕር ኮይንና ግን ናይ ኩላህና ክስማዕ ኣገዳሲ እዩ። ብዙሕ ግዜ የውርድ ናይ ብዙሓት፣ እዚ ናይ መኣዛ ሎማዓንቲ ዝሰማዕክዎ ግን ብምሉእ እቲ ቪድዮኣ ሰሚዐዮ እየ። እዚ ዝተዛረበቶ ግን ብጣዕሚ ተንካፍን ሓቀኛ፣ ሓቂ ዝሓዘ፣ ኩሉ ግዜ ሓቂ ትዛረብ፣ ኣብ ባህላይ ግን ሴሪየስ እያ ኩሉ ግዜ ብስራሓ። ግን ብጣዕሚ በቃ ደስ ዝብለካ፣ ከምዚአን ሲ፣ እዚኣተን እየን መራሕቲ ሃገር ክኾና ዝግበአን ከማነይ። ከምዚአን እየን ደቂ ኣንስትዮ መራሕቲ ድማ ክመጻ ኣለወን ንቕድሚት። ናይ ብሓቂ የድልያና እየን። ንደቂ ኣንስትዮ ስቶፕ ዝብልኦም ኣብ መንጎ ኮይኖም ክጋገዩ ከለዉ ናብ ገለ ክኸዱ ከለዉ ዝመልስኦም ደቂ ኣንስትዮ መራሕቲ ትግራይ ክመፃ ኣለወን፣ ክመፃ ኣለወን፣ ናይ ግድን ክመፃ ኣለወን። ስለዚ ከምዚ ክብለኩም ይደሊ። ፅቡቅ መዓልቲ ይግበረልና። ኣብሽሩ። ፅሕፍቲ እውን ኣውሪደ ነይረ፣ ርኢኹማ ኢኹም። ተስፋ መፂኡ ከቁርፀካ ከሎ፣ ተስፋ ኣብ ውሽጥና መፂኡ ተስፋ ከቁርፀና ከሎ፣ ኖ፣ ተስፋ ኣይንቆርፅን፣ ናይ ረቢ ዝዓበየ ኣሎ እንዶ ኢልካ ነቲ ተስፋ ክትቀትሎ ኣለካ፣ ነቲ ሕማቕ ተስፋ፣ እቲ መቁረፂ ተስፋ ማለት እየ። ብዓረብኛ እያ ትጥዕም። ኣላ ፅሕፍቲ ተርጉመልኩም ኣለኹ፣ ረኣይዋ ኢኹም። ኩሉ ዘውርደልኩም ተኸታተልዎ ኢኹም። የቐንየለይ፣ ክብረት ይሃበለይ። ንደወልኩም ከዓ ሽኩረን። ኣብሽሩ። ቃልስና ሓፂርን መሪርን እዩ፣ ዓወትና ግን ናይ ግድን እዩ። ትግራይ ትዕወት ብሓይሊ ረቢ፣ ብቕልፅም፣ ድሕሪኡ ከዓ ብቕልፅም ደቃ፣ ብቕልፅም ደቂ ኣንስትዮ ደቃ፣ TDF፣ ኩሉ መንእሰይ ትግራይ፣ ቆልዓ ትግራይ፣ ኣረግቶት ትግራይ፣ ኣቕሽቲ ትግራይ፣ ሸኻት ትግራይ፣ ብምልኦም፣ ኮታስ ብምልኦም ብኣኣቶም ዝዕወት እዩ። ክንዕወት ኢና፣ ኣይትጠራጠሩ። ኦኬ፣ እስከ ሓደ ክእቱ ድውል ኣሎ። ኦኬ፣ የለን፣ ከይዳ ተኣሽሙ ማለት እያ ኦንላይን። በቃ፣ ስለዚ وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.